እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ሬድዮ መድረኽ፣ ኣብ ናይ ሎም ሰሉስ 29 ታሕሳስ ፈነወና ትንታነ ዜና፣ ቃለ መሕትት ከምኡውን መደብ ደብዳቤታት ሰማዕቲ ሒዝና ኢና ቀሪብና ዘሎና። ቅድሚ ናብ መደባት ምስጋርና ግን ዕለታዊ ዜና ከነቐድም። ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ዕለታዊ ዜና እንሆ። ብመጀመርያ ርእስታቱ። እዚ ሬድዮ ድምፂ መድረኽ እዩ። ሚኒስትሪ ዜና ኩለንትናዊ ምንቅስቓስቶም ኣብ ተኣፈፍቲ ቦታታት ተመዲቦም ዝሰርሑ ታሕተዎትን ላዕለዎትን ኣባላት ንምቁጽጻር ሓድሽ ዝርዝራዊ ቅጥዒ ኣዳልዩ ምህላዉ ይግለጽ ኣሎ። ዓመት 2015 ሓቀኛ ለውጢ ዝሕንን ባይታ ዝተነጽፈላ ዓመት ምንባራ መዘኻኸሪ ቀሪቡ። መንግስቲ ኤርትራ ኣብ ወጻኢ ዝርከቡ ዜጋታት ዝተሰደደሉ ምኽንያት ቁጠባዊ ጥራይ ከም ዝኾነ ዘመስክር ሓበሬታታት ንምስናድ ኣብ ጽዑቕ ስራሕ ተጸሚዱ ከም ዘሎ ተሓቢሩ። ቁጽሪ ናይቶም ዶብ ሰጊሮም ዕለታዊ ናብ ሱዳን ዝኣትዉ ዘለዉ ኤርትራውያን ስደተኛታት 150 ከም ዝግመት ተሓቢሩ። ዜና ብዝርዝር። ሚኒስትሪ ዜና ኩለንትናዊ ምንቅስቓስቶም ኣብ ተኣፈፍቲ ቦታታት ተመዲቦም ዝሰርሑ ታሕተዎትን ላዕለዎትን ኣባላቱ ንምቁጽጻር ሓድሽ ዝርዝራዊ ቅጥዒ ኣዳልዩ ምህላዉ ይግለጽ ኣሎ። እቲ ንኣባላት እቲ ሚኒስትሪ ብኩሉ ሸነኻት ንምቁጽጻር ዝዓለመ ከም ዝኾነ ዝተነግረሉ ቅጥዒ፣ ሰፊሕ ድሕረ ባይታ ኣባላት እቲ ሚኒስትሪ፣ ማላውን ንዋታውን ትሕዞ ተወሓስቲ፣ ቁጽጽር ግዱድ ስነ ምግባር ኣባላት፣ ክቕየር ተደልዩ ንዘሎ ባህሪ ስራሕ፣ ከምኡ እውን ቅርጽን ተኣፋፍነት ቅርጽታትን እቲ ሚኒስትሪ ዝሓትትን ዝነግርን ከም ዝኾነ ክሕብር እንከሎ፣ ኣባላት ናይተን ተኣፋፍነተን ተጠቒሱ ዘሎ ኣካላት እቲ ሚኒስትሪ ኣብ ዝሓጸረ እዋን ነቲ ቅጥዒ ክመልኡን ብእኡ ተገዚኦም ክኸዱን ጸቕጥታት ይግበር ምህላው እዩ ዝግለጽ ዘሎ። ናብ ቤት ጽሕፈት ሚኒስተር ክፍልታት ሬድዮ፣ ቴሌቪዥንን ጋዜጣን፣ ምምዕባል ዓቕሚ ሰብ፣ ክፍሊ ሕንጸጻ ፕሮጀክትታት፣ ኣብ ኣኼባ ካቢነ ሚኒስተራትን ላዕለዎት ርክባትን ዝነጥፉ ኣባላት ከምኡ እውን ንላዕለዎት ጋዜጠኛታትን ቴክኒሽያናትን ዕላማ ከም ዝገበረ ዝንገረሉ ዘሎ እዚ እዋናዊ ቅጥዒ፣ መቐጸልታ ናይቶም ኣብ ልዕሊ ሰራሕተኛታት ሚኒስትሪ ዜና ክጸዓኑ ዝጸንሑ ጸቕጥታት ከም ዝኾነ ዘመልከቱ ጸብጻባት፣ እዞም ጸቕጥታት ምስ ምምጻእ ናይቲ ፕረዚደንት ኢሳያስ ኣብ ልዕሊ እቲ ሚኒስትሪ ዘለዎ ግዝኣት ደጊም ንምውሓዝ ከም ሚኒስተር ዝመዘዞ ኣቶ የማነ ገብረ መስቀል ቻርሊ ይራብሑ ከም ዘለዉ ይሕብሩ። ሚኒስተር የማነ ገብረ መስቀል ስርሑ ካብ ዝጅምር ኣብ ልዕሊ ጋዜጠኛታትን ሰራሕተኛታትን እቲ ሚኒስትሪ ስውርን ግሁድን ስለላን ቁጽጽርን የካይድ ከም ዘሎ ዝፍለጥ ኮይኑ፣ ተጠቃምነት ኢንተርነት እቲ ሚኒስትሪ ኣዝዩ ከም ዝጸብብ ብምግባር፣ ነቶም ካብቲ ሚኒስትሪ ይልሕኩ ኣለዉ ዝበሃሉ ሓበሬታታት ንምዕባስ ይጽዕት ምህላው እዩ ዝንገር። ኣቶ የማነ ገብረ መስቀል ቻርሊ ከም ዳይሬክተር ጀነራል ቤት ጽሕፈት ፕረዚደንት ንልሳንን ትርክታን ፕረዚደንት ኢሳያስ ንነዊሕ ዓመታት ዘዳመጸ በዓል ስልጣን ምዃኑ ዝፍለጥ ኮይኑ፣ ናብ ሚኒስትሪ ዜና ምስ መጸ ንሓሳበ ተግባር ኢሳያስ ኣብ ምቕባእን ምግዋሕን በቲ ሓደ ወገን፣ ካብቲ ሚኒስትሪ ዝወጽእ ዘሎ ምስጢርን ዓቕሚ ሰብን ንምቁጽጻር ድማ በቲ ካልእ፣ ኣብ ቅርጺ ስራሕን ናይ ቁጽጽር ትሕተ ቅርጽን እቲ ሚኒስትሪ ርኡይ ምቅይያር ከተግብር ከም ዝኾነ ተኣሚቱ ነይሩ እዩ። እዚ ንምልኩታት ኣባላት እቲ ሚኒስትሪ ዝዝርጋሕ ዘሎ ቅጥዒ ቀጥታዊ ነጸብራቕ ናይቲ እመታ ከም ዝኾነ ዝሕብሩ ወገናት፣ ብፍላይ ኣብ ካልኣይ ገጽ ናይቲ ቅጥዒ ሰፊሩ ዘሎ ካብን ናብን ሚኒስትሪ ዜና ቤት ጽሕፈት ፕረዚደንት ሚኒስትሪ ምክልኻል፣ ካልኦት ሚኒስትሪታትን ላዕለዎት ትካላት መንግስትን ዝለኣኹ ሰነዳትን ሓበሬታታትን ንኣተሓሕዝኦምን ዋሕዞምን ብዝምልከት ተሰሪዑ ዘሎ ምሕደራ ኣዝዩ ጸቢብን ዝበረኸ ምስጢራውነት ዝመርጽን ኮይኑ ተዘርዚሩ ምህላው ኣፍሊጦም። ነቲ ሚኒስትሪ ራሕሪሖም ናብ ስደት ዘምርሑ ኣባላት እቲ ሚኒስትሪ ጸኒሖም ብዝዝርግሕዎ ስኑድን ዝተመክርዎን ሓበሬታ ዝሰግእ ዘሎ መንግስቲ ኤርትራ፣ ነዚ ንምግታእ ኣብ ልዕሊ ኣባላት እቲ ሚኒስትሪ ቀየድቲ ሜላታት ከተግብር እኳ እንተተራእየ፣ ዛጊት ዝተጨበጠ ዓወት የልቦን። እዚ ወፂኡ ዘሎ ቅጥዒ ኣባላት እቲ ሚኒስትሪ ዝወሓሶም ሰብ ከስፍሩን ንዋታዊ ትሕዞ ተወሓሲኦም ከነጽሩን ዝጽውዕ ኮይኑ፣ እዚ ድማ ዝኾነ ኣባል እቲ ሚኒስትሪ ካብ ሃገር ንኸይወፅእን ሓበሬታ ካብ ምስላኽ ክግታእን ንምጽላው ከም ዝኾነ እዩ ዝንገር ዘሎ። ኣብቲ ኣፈፍቲ ቦታታት እቲ ሚኒስትሪ ዝሰርሑ ኣባላት ምስ ወጻእተኛታት ብሓፈሻ፣ ዲፕሎማሰኛታት ድማ ብፍላይ ዝህልዎምን ዝገብርዎን ርክብ ጥራይ ዘይኮነ፣ ኣብ ነፍሲ ወከፍ ርክቦም ዘውፅዎ ዘረባታትን ዝምድናታቶም ዘውህብዎ መኽሰባትን ብዝተጸጽየ መልክዑ ክንጸር ዝጽውዕ እቲ እዋናዊ ቅጥዒ። እዚ ድማ ምንቅስቓሳት ዝኾነ ኣባል እቲ ሚኒስትሪ ንምጽባብ ልዕሊ ካልእ እዋን ተደልዩ ከም ዘሎ የረድእ። ኣብ 2007 ሓላፊ ሃገራዊ ድሕነት ኤርትራ ብሪጋደር ጀነራል ኣብርሃ ካሳ ንኹሎም ኣባላት ሚኒስትሪ ዜና ኣብ ኣዳራሽ ሃገር ኣኪቡ ምስ ወጻእተኛታት ዝቃረቡን ምሕዝነት ዝፈጥሩን ጋዜጠኛታት ባህሪኦም ዘይቅይሩ ዝጽበዮ መቕጻዕቲ ሞት ጥራይ ከም ዝኾነ ብጋህዲ ምምዳሩ ይዝከር። ዓመት 2015 ህዝቢ ኤርትራ ከምተን ኣቐዲመን ዝተሰልባ ናይ ናጽነት ዓመታቱ ዝበዝሑ ዕድላት ዝኸሰረላ፣ ንቐጻልነቱ ዝፈታተን ኢደ ጸቕጢ ህግደፍ ልዕሊ ካልእ እዋን ጎሊሑ ዝተረኣየለን ዓመት ጥራይ ዘይኮነት፣ ንሓቀኛ ለውጢ ዝሕልም ባይታ ዝተነጽፈላ ዓመት ጌርካ ምውሳዳ እውን ኣገዳሲ ከም ዝኾነ ኣብ ወጻኢ ዝርከቡ ምሁራት ንወኪላት ድምፂ መድረኽ ኣብ ዝሃብዎ ሓበሬታ ገንዚቦም። እቶም ምሁራት ኣብ ሓበሬትኦም ዓመት 2015 መንግስቲ ኤርትራ ልዕሊ ካልእ እዋን ብዘቤታውን ኣህጉራውን ጸቕጥን ኩነኔን ዝተገርፈላ፣ ሓቀኛ ጸገም ኤርትራዊ ዝተነጸረላ፣ ቁጽሪ ኤርትራውን ዴሞክራሲያዊ ለውጢ ቁኑዕ መኣዝኑ ዘአንፈተላ ዓመት ምዃና ብምዝኽኻር፣ እዞም ናይ 2015 ምዕባለታት ኣብዛ ንኣትዋ ዘለና ሓዳስ ዓመት 2016 ንቕሎና ደፊኦም ዓወትና ዘቃርቡ ከም ዝኾኑ ኣተንቢሆም። ኣብ ሰነ 2015 ዝተዘርግሐ ጸብጻብ መርማሪት ኮሚሽን ንሰብኣዊ ግህሰት ኣብ ኤርትራ፣ ጸገም ኤርትራን ኣህጉራዊ ተፈላጥነት ክረክብ ዝገበረ ገዚፍ ክስተት ምንባሩ ዘዘኻኸሩ እቶም ምሁራት፣ ነቲ ጸብጻብ ንምድጋፍ ኣብ ከተማታት ጀኔቭን ኒውዮርክን ዝተመስከረ ኤርትራዊ ድልውነት፣ ለውጢ ክሳዕ ክንደይ ተባሂጉን ነቲ ለውጢ ንምምጻእ ክሳዕ ክንደይ ትብዓት ተጠሪን ምህላው ዘገንዝብ ከም ዝኾነ ኣረዲኦም። ዓመት 2015 ኩሉ ኤርትራዊ ከም ሃገርን ህዝብን ነዚ ኣብ ሰንፈላል ዘንብሮ ዘሎ ስርዓት ብኸመይ ኣልዩ ወናኒ ባዕላውን ሃገራውን መደባቱ ብምዃን ኣተግባሪ ይኸውን ዝብል ድልዱል ዕላማ ክጸውር ዝገበረት ዓመት እያ ዝበሉ እቶም ምሁራት፣ ኤርትራውያን ፖለቲካውያን ሓይልታትን ተንቀሳቐስትን ፍልልያትን ኣቐሚጠን ንረብሓ ሓፋሽ ኣብ ዝቐድም ውህደት ክዓስላ ዝቐሰበት ዓመት ብምዃና እውን ካብተን ዝሓለፈ ዓመታት ዝፈልያ ከም ዝኾነ ኣተሓሳሲቦም። መንግስቲ ኤርትራ ኣብ ምፍላም ዓመት መጸ ዝምስርሖም መብጻዕታትን ኣብ ምዝዛም ነፍሲ ወከፍ ዓመት ክወድቁ ምርኣይ መለለይ ባህሪ እቲ መንግስቲ ኮይኑ ምህላው ዝጠቕሱ እቶም ኤርትራውያን ምሁራት፣ ነዚ ባህሪ እዚ ነቒሕሉ ዘሎ ህዝቢ ኤርትራ ካብ ምንዮትን ተስፋን ፍንትት ኢሉ ካብዛ እናኣትዋ ዘለና ሓዳስ ዓመት ዓታር ድሌታቱ ንምዃን ክብገስን ነቲ ነዊሕ ዓመታት መደባትን ድሌታትን ህዝብን ሃገርን ክዝርፍ ዝጸንሐ ስርዓት ንምብዳህ ስምረቱ ክድርዕን ተላብዮም። መንግስቲ ኤርትራ ኣብ ወጻኢ ዝርከቡ ዜጋታት ዝተሰደድሉ ምኽንያት ሰብኣውነቶም ስለ ዝተጋህሰ ዘይኮነ፣ ቁጠባዊ ጸገም ስለ ዝደፍኦም ምዃኑ ዘመስክሩ ሓበሬታታት ንምስናድ ኣብ ጽዑቕ ስራሕ ተጸሚዱ ከም ዘሎ ወኪላት ድምፂ መድረኽ ካብ ዝተፈላለያ ሃገራት ሓቢሮም። መንግስቲ ኤርትራ ብመንገዲ ኣብ ወጻኢ ዝርከባ ኤምባሲታቱን ማሕበረ ኮማትን ዘስደደኒ ምኽንያት መነባብሮይ ንክመሓየሽ እምበር ሰብኣዊ መሰለይ ተገፊፈ ኣይኮንኩን ዘስምዑ ነጥብታት ዝሓዘለ ቅጥዒ ብዜጋታት ክኽተሙ ይዝርግሕ ከም ዘሎ ዘመልከቱ እቶም ወኪላት፣ ብፍላይ እቶም ንውሕስነቶም ኣብ ዘይጣበቓ ሃገራት ተሰዲዶም ዘለዉ ዜጋታት ነቶም ቅጥዕታት ክመልኡ ብኤምባሲታት መንግስቲ ኤርትራ ቀጥታዊ ጸቕጥታት ይግበረሎም ከም ዘሎ ኣተሓሳሲቦም። ኣብ ወተሃደራዊ ታዕሊምን ማዓስከራትን ምእሳርን መግረፍትን ኣጋጢሙኒ ኣይፈልጥን፣ ጾታውን ኣካላውን ዓመጻት ወሪዱንን ክወርድ ርእየን ኣይፈልጥን ዝብሉ ነጥብታት ዘስፈረ እቲ ቅጥዒ፣ መንግስቲ ኤርትራ ኣብ ሃገሩ ግህሰት ሰብኣዊ መሰላት ንቡር ከም ዘይኮነ ብሓሶት ንምምስካር ክጥቀመሉ ዝመደቦ ከም ዝኾነ ወኪላትና ይሕብሩ። እቲ ንሓቂ ክጉዕፅፅ ተዘርጊሑ ዘሎ ቅጥዒ ብፍላይ ኣብ ከም ሃገራት ኣፍሪቃን ሃገራት ኣዕራብን ብዝርከቡ ኤርትራውያን ስደተኛታት ክምላእ ሰፊሕ መደብ ወፂኡ ከም ዘሎ ዘረድኡ ወኪላት ድምፂ መድረኽ ንለውጢ ዝቃለሰ ኤርትራውያን ፖለቲካውያን ሓይልታትን ናይ ዜና መሓውራተንን ነዚ እዋናዊ ክስተት ብሓባር ንምብድሁ ክፅዕታ ተማሕፂኖም። ኣብ ዝሓለፈ ወርሒ ሰነ 2015 ስርሑ ንሓደ ዓመት ክናዋሕ ተወሲኑ ዘሎ ምርማሪ ኮሚሽን ንግህሰት ሰብኣዊ መሰላት ኣብ ኤርትራ ንመንግስቲ እቲ ሃገር ቀጥታዊ ተፅዕኖን ዘይምቹእነትን ፈጢሩ ከም ዘሎ ርዱእ ኮይኑ፣ እዚ ሕጂ ናይ ሓሶት ምስክርነት ንምኽዛን ዝሕግዝ ቅጥዕታት ናይ ምዝርጋሕ ተርእዮ መንግስቲ ኤርትራ ነቲ በታ ኮሚሽን ደጊም ከይተረጋገፀ ዘይተርፍ ዝመስል ሓቂ ንምውዳቕ ዝዓለም ከይኮነ ከም ዘይተርፍ እዩ ዝንገር ዘሎ። ብኻልእ ወገን መንግስቲ ኤርትራ ኣብ ልዕሊ ዜጋታቱ ዝፍጽሞ ዘሎ ግህሰት ደው ከም ዘብሎን ሰብኣዊ ክብረት ዜጋታት ኣብ ምሕላው ክሰርሕ ከም ዝኾነ ንምውሳእ ንልምዓታዊ ሓገዝ ኤውሮጳዊ ሕብረት ናብ ውልቃዊ ማሕፍድኡ ንምጥርናፍ ዝሰለጦ ስለ ዝመስል፣ እዚ ብሓሶት ናይ ዝተመስከሩ ሓበሬታታት ምስናድ ወፍሪ ነቲ ተዋስኦታት ንምድራዕ ከም ዝኾነ እዩ ዝሕበር። ቁጽሪ ናይቶም ዶብ ሰጊሮም ዕለታዊ ናብ ሱዳን ዝኣትዉ ዘለዉ ኤርትራውያን ስደተኛታት 150 ከም ዝግመት ሓደ በዓል መዚ ክፍሊ ስደት ናይቲ ሃገር ሓቢሩ። ዝበዝሑ ካብቶም ናብ ሱዳን ዝኣትዉ ኤርትራውያን ስደተኛታት ፈለማ ናብ ማዓስከር ወዲ ሸሪፈይ ዝኣትዉ ኮይኖም ኣብ መዝገብ ላዕለዋይ ወኪል ጉዳይ ስደተኛታት ከይሰፈሩ ሻቡ ናብ ከተማ ካርቱም ብምምራሕ ጉዕዞ ሰሃራን ማእከላይ ባሕርን ከም ዝተሓሓዝዎ ዘረድአ እቲ ሱዳናዊ በዓል መዚ፣ እቶም ስደተኛታት ዘስደዶም ጠንቂ ኣብ ዝሕተትሉ ዝጠቕስዎ ነገር እንተ ደኣ ሃልዩ ገደብ ኣልቦ ጉልበታዊ ኣገልግሎትን ወተሃደራዊ ዕስክርናን ከም ዝኾነ ኣረዲኡ። እቶም ስደተኛታት ካብቲ ኣብ ሃገሮም ዘሎ ጸገም ንኽሃድሙ ዝመርጽዎ ጉዕዞ ዘይምድቡን ዓቕሊ ጽበት ዝደፍኦን ብምዃኑ ብኣሰጋገርቲ ቀጻሊ ከም ዝምዝመዙ ዘዘኻኸረት ሱዳናዊ በዓል መዚ፣ ብፍላይ ኣብ ጨወይቲ ወዲቖም ህይወቶምን ገንዘቦምን ናይ ዝጠፍእ ዘሎ ኤርትራውያን ስደተኛታት ቁጽሪ ኣሰካፊ መልክዕ ይሕዝ ምህላዉ ኣስሚሩሉ። እዋናዊ ጸብጻብ ኣህጉራዊ ውድብ ስደት IOM ከም ዘመልክቶ፣ ኣብ ውሽጢ እዛ ንፋንዋ ዘለና ዓመት 2015 ጥራይ ኣስታት 1 ሚልዮን ስደተኛታት ናብ ኣህጉር ኤውሮጳ ከም ዝኣትዉ፣ ንዝበዝሐ ክፋል ናይዚ ኣሃዝ ካብ ዝውክሉ ዜጋታት ድማ ኤርትራውያን ንዜጋታት ሶርያን ኣፍጋኒስታንን ተኸቲሎም ሳልሳይ ደረጃ ሒዞም ከም ዘለዉ እዩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ዳግማይ ሰላምታና ተቐበሉ ክቡራት ሰማዕትና፣ ካብዚ ቀጺሉ ዝቐርብ ትንታነ ዜና እዩ። ዜጋታት ንዝተበደልዎ ይቕሬታ ዝሓትሉ ኤምባሲታት። ዜጋታት ነቲ ኮነ ኢልካ ዝተፈጥረ ጸቕጢ ክጻወሩ ስለ ዘይከኣሉ፣ ሃገሮም ገዲፎም ክስደዱ እንከለዉ፣ ኣብ ኤምባሲታት ሃገሮም ክረኽብዎ ዝግብኦም ኣገልግሎት ተነፊግዎም፣ ብዘይ ገበን ከም በደልቲ ተቖጺሮም ይቕሬታ ዝሓቱላ ሃገር ኤርትራ ጥራይ እያ። ናይ ጣዕሳ ፎርም ዝብል ኣርእስቲ ዘለዎ ወረቓቕቲ መሊእካ ኣገልግሎት ኤምባሲ ምርካብ ሓደ ካብቲ ሓያሎ ናይ ወጻኢ ጨናፍር ህግደፍ እግሪ እግሪ ዝተሰደደ ዜጋ እናሰዓቡ ኣብ ልዕሊ ኤርትራውያን ዘውርድዎ ዘለዉ ናይ ሕልና ድፍረት እዩ። ዜጋታት ሕልንኦም ዘይቅበሎ ነገራት ከይገበሩ ዝደልይዎ ከም ዘይቀንዖም ብምግባር ንመንፈስ ተቃውሞ ዜጋታት ንምድኻም ዝተወጠነ መደብ እዩ። ብተወሳኺ ነቶም በደልቲ በደልቲ እንተኾኑ ክሓቶም ዝመጽእ እንተተረኽበ እቲ ዝበደለ ህዝቢ ኤርትራ ብምሉኡ ምዃኑ ሓቅን ትኽክልን ዝፈልጥ ሓደ ውልቀ መላኽን ሰዓብቱን ምዃኖም ከእምኑ ወረቓቕቲ ይእክቡ። ክሳዕ ሕጂ ነዚ ናይ ጣዕሳ ፎርም መሊኦም መሰረታዊ መሰላቶም ለሚኖም ዝረኽቡ ዘለዉ ዜጋታት ተበዲሎም እንከለዉ ይቕረ ክብሉ ስለ ዝተገደዱ እንታይ ይስምዖም ይኸውን ንምግማቱ ዘሸግር ኣይኮነን። ኣብ ሙሉእ ዓለም ብዘይካ ባዕሎም እቶም ንሕልንኦም ረጊጾም ክሓማትሉ ዝግደዱ ዘለዉ ዜጋታት ንህዝቡ ቀጺዑ ይቕረ ክሓቱ ዝግድድ ፋሉል ጉጅለ ኣብ ኣስመራ ከም ዘሎ ብግቡእ ዝሰምዐ የለን። ክግምቶ ዝኽእል ወጻእተኛ ወገን እውን የለን። ዝኾነ ይኹን መንግስቲ ምስ ዜጋታት ክንድዚ ቅሚን ቅርሕንትን ክሕዝ ኣይክእልን እዩ። መንግስቲ ሓሳባዊ ቅርጺ ከም ምዃኑ መጠን፣ ከም ብጽልእን በቀልን ዝዓበደ ውልቀ ሰብ ንውልቀ ዜጋታት እናሃደነ ሕልንኦም፣ ዕድመኦምን ህይወቶምን ክቐትል ክነብር ዝጽበዮ የለን። ብውልቀ መላኺ ዝካየድ ስርዓት ነጸብራቕ ናይቲ መላኽን ሰዓብቱን ስለ ዝኾነ፣ እቲ ክሳዕ ሕጂ ዘጋጥም ዘሎ ንምእማኑ ዘሸግር በደላት፣ እቶም ውልቀ ሰባት ንህዝቢ ኤርትራ ዝመደብሉ ትምኒት ልቦም ምዃኑ የርኢ። ኣብቲ ብሓምለ ዝተዘርግሐ ጸብጻብ ናይ ውድብ ሕቡራት ሃገራት መርማሪት ኮሚቴ ሰብኣዊ መሰላት ኣብ ኤርትራ ቀንዲ ሰሚሩሉ ዘሎ በደል፣ እቲ ኣብ ኤርትራ ዘሎ ጉጅለ ብፍርሒ ዝገዝእ ምዃኑ እዩ። ኣብ ማልታ ኣብ ዝተኻየደ ንስደተኛታት ዝምልከት ኣኼባ ኤውሮጳዊ ሕብረት እውን፣ መራሒ ፈረንሳ ብስደት እትባድም ዘላ ሃገር ምዃና ገሊጹ ነይሩ ንኤርትራ። ኣዝየን ብዙሓት ኣህጉራውያን ሰብኣውያን ማሕበራት ህዝቢ ኤርትራ ይግፋዕ ከም ዘሎ ካብ ዝነግራ ነዊሕ ዓመታት ኮይኑ ኣሎ። ኣብ ታሪኽ እዛ ዓለም ብሰንኪ ቁጠባዊ ጸገም ዜጋታተን ስለ ዝተሰደዱ ዝባደማ ሃገራት ተራእየን ኣይፈልጣን እየን። ኣብ 2014 ካብ ካህናት ዝቐረበ ሕቶታት፣ ብርቱዕ ካልእ ጸገም እንተዘይሃልዩ፣ ክንድዚ ዝኣክል ወድታ መሬት ኣይምተሰደደን። ክንድዚ ዝኣክል ስደት ኤርትራ፣ ዋላ ኣብቲ ዝበርትዐ እዋን ኲናትን ደርቅን እውን ሪኣቶ ኣይትፈልጥን እያ። በዚ ጉጅለ እዚ ብውልቂ ክትምራሕ ምስ ተገደደት፣ ብስደት እትባድም ዘላ ሃገር ዝብል መጸውዒ ክጠብቃ እንከሎ፣ እቲ ምኽንያት ስደት ዝተዋሃበ መግለጺ ይወሃቦ፣ መን ምስ ዝእለይ እዩ ዝዕረ ንኹሉ ርዱእ እዩ። ንኽንድዚ ዝኣኽሉ ስደተኛታት ናይ ጣዕሳ ፎርም ከተምልእ፣ ገንዘብ ህዝቢ ከተባኽንን ናብራ ህዝቢ ከተሕስም፣ ሃገር ህዝቢ ከተባድም ምውዓል፣ ነቲ መርማሪት ኮሚቴ ውድብ ሕቡራት ሃገራት ዘቕረበቶ ጸብጻብ ካብቲ ዝተሓስቦ ንላዕሊ ዘድምቕ ምስክር እዩ። ውልቀ ሰብን ሒደት ልኡኻቱን ንዓመታት ንሃገር ምልእቲ እናዞሩ ንህዝባ ከም ዝተጋገየ ከእምንዎ ክነብሩ ምርኣይ፣ ምስ ዕብዳን ድዩ ምስ ጭካነ ክቑጸር ዝግብኦ ምውሳኑ ዘሸግር እዩ። ኩሎም ዜጋታት ሃገር ከም ዝተጣዕሱ ክኣምኑ እንከለዉ፣ ዋላ እውን ኣብ ካልእ ቦታን ኣብ ካልእ ግዜን ዘጋጠመ እንተዝኸውን፣ እቲ ፎርም ጣዕሳ ዝመልእ ዘሎ ጉጅለ ጥራይ እዩ ክእለ ዝግብኦ። ፈጺሙ ዘይከኣል እኳ እንተኾነ፣ ኩሉ ኤርትራዊ ዜጋ ጌጋ እንተዝህሉ፣ ሓደ ውልቀ መላኺ በይኑ ትኽክል እንተዝኸውን፣ እቲ ከጋጥም ዝግብኦ እቲ ኩሉ ህዝቢ ዝደልዮ ዘበለ ጥራይ እዩ። መንግስቲ ማለት ኣሳላጢ ሃገራዊ ጉዳያት ህዝቢ እምበር፣ መዓዲ፣ ኣዛዚ፣ ተዃቢ፣ ዋና ሃገር ከምኡውን ዋና ህዝቢ ኣይኮነን። ዝኾነ ይኹን መንግስቲ እቶም ዝለኣኽዎ ህዝቢ ከም ዝተጋገዩ ዝኣምን እንተኾይኑ፣ ነቲ ናይ ተለኣኽነት ጾር ናብ ካልእ ኣሕሊፉ ጸግዑ ክሕዝ እዩ ዝግብኦ። ነዚ ኣብ ኤርትራ ዘሎ ፋሉል ጉጅለ ኣብ ክውንነት ዘለዎ ኣረኣእያ ካብ ምኽኑይነት ካብ ዝእለ ኣዝዩ ነዊሕ ስለ ዝሓለፎ፣ ነቲ ንዜጋታት ዘጋጥሞም ዘሎ ትርጉም ምሃቡ ዝከኣል ኣይኮነን። መቐጸልታ ናይቲ ዕብዳን ለንቅነ ኣብ ስደት ዝርከቡ ዜጋታት ኣብ ኤርትራ ምሉእ ምኽባር መሰላት ከም ዘሎ፣ ፈጺሞም ተበዲሎም ከም ዘይፈልጡን ዝብደል ሰብ ፈጺሞም ከም ዘይረኣዩን፣ ብድሌቶም ኣብ ሃገሮም ስራሕን ምቹእ ናብራን ራሕሪሖም ኣብ ስደት ክኽርትቱ ከም ዝመረጹ ኣንጻር ነብሶም ክምስክሩ ይግድዶም ኣሎ። ኣብተን ንዜጋታተንን ተቐማጦኦንን ብግቡእ ክከላኸላሎም ዝኽእላ ሃገራት ከምዚ ዝኣመሰለ ድፍረት ክገብሮ ስለ ዘይክእሉ፣ ኣብተን ንስደተኛታት ክከላኸላሎም ሙሉእ ዓቕሚ ክውሕደን ዝኽእል ሃገራት፣ ሃገራት ማእከላይ ምብራቕን ምብራቕ ኣፍሪቃን እዮም ዘካይድዎ ዘለዉ። እቲ ግዱድ ኣንጻር ህዝቢ ዝግበር ግዱድ ምስክርነት፣ ዜጋታት ኣብ ኤምባሲታት እናተመላለሱ ክታሞም ከንብሩሉ ዝግደዱሉ ቅጥዒ እዩ። እዚ ኣብ ኤርትራ ዝኾነ ይኹን በደል ኣብ ልዕሊ ዜጋታት ወሪዱ ከም ዘይፈልጥ ዝምስክር ቅጥዕታት፣ ክኣምኖ ዝኽእል ኣካል ክረክብ ዘይክእል እኳ እንተኾነ፣ ነቲ ኣብ ዝሓለፈ ሰነ ዝወጸ ጸብጻብ፣ ብርቱዕ ግህሰታት መሰላት ደቂ ሰብ ኣብ ኤርትራን ዝቕጽል ዘሎ መጽናዕትን ንምብዳህ ዝተሓስበ ክኸውን ይኽእል እዩ። ንኤውሮጳዊ ሕብረት ዝኣተውሉ ሰብኣዊ መሰላት ከኽብሩ ምዃኖም ዝገልጽ መብጽዓ ኣብ ክንዲ ክትግብርዎ ዝፍትኑ፣ ንህዝቢ ኤርትራ መሰሉ ከም ዝተሓለወ ብግዲ ኣእሚኖም ክገብርዎ ይደልዩ ኣለዉ። ኣብቲ ከዐርዩ ዝደለዩ ክመስሉ ዝፍትኑሉ ከይተረፈ፣ ኩሉ ዝገብርዎ ዘበለ ተወሳኺ ንህዝቢ ብምብዳል ይገብርዎ ኣለዉ። ናይ ውድብ ሕቡራት ሃገራት መርማሪት ኮሚሽን ኣብ ዝመጽእ ጸብጻባ መንግስቲ ኤርትራ ኣንጻር ኩሉ ዓሌት ደቂ ሰብ ገበናት ከም ዝፈጸመ ምርግጋጽ ኣይተርፍን እዩ። ኣብዛ መንጎ ዝሓለፈን ስዕብን ሰነ እትሓልፍ ዓመት ውሑድ እውን ይኹን ሓቀኛ ለውጢ ከርኢ እንተዝጽዕር ዝበለጸ ውጽኢት ምረኸበ። እንተኾነ እዚ ናይ መወዳእታ ዜጋታት ዝተበደልዎ ክኽሕዱ ዝግድድ ውሳኔ ንመርማሪት ኮሚሽን ሰብኣዊ መሰላት እቲ ዘድልያ መዛዘሚ መርትዖ ክኾና እዩ። ኤውሮጳዊ ሕብረት እውን እቲ ዋጋ መትከላቶም ሰዊኦም ክረኽብዎ ዝሓስቡ መኽሰባት ክሳራታቱ ምስ በዝሖም ነቲ ምስ ፋሉል ጉጅለ ዘለዎም ጽምዶ ክገድፍዎ ክግደዱ እዮም። እዚ ኣብ ማእከላይ ምብራቕን ኣፍሪቃን ጀሚሩ ዘሎ ዜጋታት ድሕሪ ናይ ጣዕሳ ቅጥዒ እንደገና ንሕልንኦም ክረግጹ ንዝተበደልዎ ይቕሬታ ሓቲቶም ብዛዕባ ካልኦት ዝተበደሉ ዜጋታት ብሓሶት ክምስክሩ ይግድዶም ኣሎ። ዜጋታት ናብቲ ራዕዲ ሒዙ ደድሕሪ ዜጋታት ክስዕብ ዝተተኽለ ኤምባሲታት እናተመላለሱ ዝተኣስሩን ዝተጋፍዑን መንእሰያት ከምኡውን ብሓለፍተን ዝተዓመጻ ንኣሽቱ ደቂ ኣንስትዮ ጓሂኦም መሰረት ከም ዘይብሉ ብኽታሞም ክምስክሩ ይግደዱ ኣለዉ። እቲ በደላት ክወዳደር እንከሎ ካብቲ ቀዳማይ ኣብ ልዕሊ ህዝቢ ዝወረደ ግፍዒ እቲ ምድጋሙ ይገድድ። ካብቲ ዝገጠመ ኣካላዊ ማህሰይቲ እቲ ዝስዕቦ ዘሎ ዜጋታት ብሰንኪ ሸለልትነቶም ኣብ ልዕሊ ነብሶም ዘውርድዎ ናይ ነፍስን ሕልናን ስንክልናን ዝኸፍአ በደል እዩ። ንግፍዕታት ፋሉል ጉጅለ መላኺ ክሳዕ ሕጂ ብንዕቀት ዝተሰነየ ሓይሊ ዝሃብዎ ሸለልትነት ዜጋታት እዩ። ሃገር ናይ ሓባር ስለ ዝኾነት ኣብ ሃገር ዝኾነ በደል ክፍጸም እንከሎ ስቕ ኢሉ ዝርኢ ዘበለ ጽባሕ እቲ በደል ኣብ ነብሱ ክፍጸም እዩ ዘፍቅድ ዘሎ። ህግደፍ ዜጋታት ኣብ ሃገሮም ምንባር ከም ዝስእኑ ናብ ፈቐዶ ሃገራት ባዕዲ ከም ዝስደዱ ገይሩ ከይኣኽሎ ኣብ ዘዝኸድዎ እናርከበ ንዝተበደልዎ ይቕሬታ ክሓትሉ ክግድድ ዘድፍሮ ሸለልትነት ሎሚ ከብቅዕ ይግብኦ። ቀጺሉ ዝቐርብ ትሕዞና ቃለ መሕትት እዩ። ዝኸበርኩም ሰማዕትና፣ ኣብ ናይ ሎም መደብና ብዛዕባ ዋዕላ ሃገራዊ ምምኽኻር ናይሮቢ ርእይቶኦም ምስ ዘካፈሉና፣ ኣብቲ ዋዕላ ምስ ዝተሳተፈት ዶክተር ኣስያ ዓብደልቃድርን ኣብ ሕቡራት መንግስታት ኣሜሪካ ኣብ ኣትላንታ ጆርጅያ ምስ ዝቕመጥ መንእሰይ ኣማኑኤል ብርሃንን ዝተኻየደ ዝርርብ ካብዚ ቀጺልና ነቕርበልኩም ኣለና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ፣ ዝኸበርኪ ሓፍቲ፣ ኣብዚ ዋዕላ ሃገራዊ ምምኽኻር ተራኺብና ነርና እሞ ብዛዕባ እቲ ሓፈሻዊ ዝነበረ ኣብ ሃገራዊ ምምኽኻር ዝተዓዘብክዮ ገምጋም ከመይ እዩ? እንታይ ምበልክን ብዛዕባኡ? ጀነራሊ፣ መስ ጀነሪክ እንድሕር ክዛረብ ኮይነ፣ እዚ ናይ መዓልትን ፈረቓን ወይ ናይ ክልተ መዓልቲ ጽቡቕ ሰሚናር ሓሊፉ፣ ጽቡቕ ኮንፈረንስ ሓሊፉ፣ ሰብ ተራኺቡ፣ ብዙሓት ዘይንፈልጦም ሰባት ነበርና፣ ብሳይበር ጥራሕ ንፈልጦም ኣሕዋትና ክንራኸብ ክኢልና፣ ምስኦም ኤክስቼንጅ ክንገብር ፈቲና፣ ማለት ጽቡቕ ጠቒሙ ንኹሉ ሰብ። እቲ ሰሚናር ከዓኒ ጽቡቕ ቶፒካት ነይሩ ቀሪቡ ዝነበረ፣ ማለት ከም ብዙሕ ኣብ መጀመርያ መዓልቲ ብዙሕ ብሾርት ካሚንግስ፣ ናይ ኦፖዚሽን ከመይ ጌርካ ነቲ ኦፖዚሽን ከተበርትዖ ዲቤት ጌርና፣ ብድሕሪኡ እተን ዘለዋ ፖሲብል ሲናሪዮስ ብድሕሪ መቐየርታ ተመጺኡ ኤርትራስ እንታይ ዓይነት ሲናሪዮስ ከም ዘሎ ብኸምኡ ከማን ዲቤት ጌርና። ሶ ኢን ጀነራል ጽቡቕ ክስታይ ሓሳብ ይብሎ ኣነ። ግን ኣነ ከም ሰብ ብዙሕ ኣብ ሜቶዶሎጂ ይኣምን እየ። ሜይቢ ከም ሜቶዶሎጂ ክቐርብ ነይሩ ተትኸውን፣ ቀዳማይ ናይ ኤርትራ ፕሮብለም ብክልተ መዓልቲ ወይ መዓልትን ፈረቓን ክትውድኦ ኣይትኽእልን ኢኻ ኢለ ይኣምን እየ። ምስኡ ብቋንቋ ይትርጀም ስለ ዝነበረ ሃማነይ፣ ብዓረብን ብትግርኛን ስለ ዝነበረ፣ ትካይዳ ናይ ምትርጓም ከማን ብዙሕ ግዜ ይወስድ ስለ ዝነበረ፣ እቲ ሆል ኮንቴክት ተሪኢኻዮ፣ ሜይቢ ብተን ክልተ መዓልቲ፣ መዓልቲ ንዲስካሽን ነይሩ፣ እቲ ካልእ መዓልቲ ንትራንስሌሽን ሓሊፉ ግዜ። ሕጂ ኣብቲ ሜቶዶሎጂ ከዓኒ፣ I would have expected more of a participatory discussion, more ዕድላት ክወሃብቲ ሰብ፣ ከም ግሩፕ፣ ወርኪንግ ግሩፕ ኮንካ ዲኻ ወይ ገለ ነተን ዘለዋ ነገራት ኣቕሪብካ፣ ነቶም ፖለቲካል ፓርቲስ ሰጀሽን ክወሃቡ ከምዚ ሜይቢ ዕድል ነቲ ሰብ ምሃቦ ነይሩ። ነይሩ ቶፒካት ከዓኒ ከም ላይክ ኣብቲ ናይ ሲናርዮ ምስ ተዛረብና፣ ፖሲብል ሲናርዮ፣ ሓንቲ ፔፐር ቀሪባ ነበረት። ከምዚ ዕርቂ ምስቲ መንግስቲ ከመይ ገይሩ ይሪኦ ሰብ ተቐረበ ፕረዘንቴሽን ነይሩ። ሕጂ ነዚ ኣግፊሕካ ግዜ ክትህበሉ ነይሩካ። ንምንታይ it was፣ ብዙሕ ሰብ ኣይተረድኦን እቲ ኮንሰፕት፣ ኣቀራርብኡ። ሕጂስ ከምዚ ዌስትድ ቶፒክ፣ ዌስትድ ኦፖርቹኒቲ ኮይነ ርእየዮ። ሶ፣ ያ፣ ብከምዚ ብዙሕ፣ እዚ ከምቲ ሜቶዶሎጂ፣ ኣብቲ ሜቶዶሎጂ ቁሩብተይ ወላ መዓልቲ ኣንዊሕናሉ ነርና፣ መዓልቲ ነዊሕሉ ነይሩ ተትኸውን፣ ነቶም ኦርጋናይዛ ሜይቢ ዕድል ምሃበ ነይሩ ነቲ ሰብ። እዚ ኣብ ሜቶዶሎጂ ትብልያ ዘለኺ ምናልባት እቲ ኣገባብ ኣካይዳ ማለት ድያ? ከመይ እያ ትስምዕ ኮይና ተረዲኣትኒ። ሕጂ ንብምሉእ እቲ ኣገባብ ትብልዮ ዘለኺ፣ ኣገባብ ኣተዓዳድማ ድዩ? ኣገባብ ናይቲ ኣካይዳ ኮንፈረንስ ድዩ? ነቲ ኩሉ ብዝምልከት ሲ ብዛዕባኡ እስከ ስፍሕ ኣቢልኪ ዘርቢ። ሜቶዶሎጂ ማለት እንታይ ማለት እያ? ንምንታይ እያ ተጠቓልል? ንክልቲኡ ጌርካ ክትሪኦ ትኽእል ኢኻ። ኣገባብ ኣተዓዳድማ ኣብኡ ክዕደም ክእል እዩ። ከመይ ትራንስፓረንት ነይሩ ናይ ኣተዓዳድማ። ኣነ ብናተይ ዝረኣኽዎ በቲ ብዙሕ ምሕማይ ስለ ዝነበረ፣ ኣብኡ ከማን ኣብቲ ሜቶዶሎጂ ናይ ኣተዓዳድማ ንምሕማይ ኣቮይድ ክትገብር፣ ንምሕማይ ክተረሓቕቕ ክትገብሮ ክግበር ዝከኣል ነገራት ነይሩ። ምኽንያት ነይርዎም ከምዚ ገይሮም ዝሰርሕዎ። ኦፍ ኮርስ ግን ምኽንያቶም ስለ ዘይፈልጦ ሰብ ክሓሚ እዩ። ሰብ ስጋዕ ዝሓሚ ኣብ ናይ ኤርትራ ከዓኒ ኩሉ ግዜ ሕሜት ዘለዎ ነገር ጽቡቕ ክንገድፎ ክንተርፍ ኣለና። ንምንታይ? ብዙሕ ዲስትረስ ኣብ መንጎና ስለ ዘለና፣ ከመይ ጌርና ነዚ ሚኒማይዝ ክንገብሮ ኣለና? እቲ ደይ ምትእምማን ከመይ ጌርና ከነንእሶ ክንፍትን ኣለና? ዝኾነ ነገር ምሕማይ ዘምጽእ ነገር ክተርፍ ኣለዎ ኢለ እየ ድኣምን። እዚ ማለት ቀዳማይ ነቲ ናይ ሜቶዶሎጂ ናይ ምዕዳም ድዩ ምቅራብ ድዩ እቲ ኮንፈረንስ ምቅርራብ፣ እዚ በቲ ናተይ ተዓዘብክዎ። ኣብቲ ኮንፈረንስ ምስ ኣተኻ ናቱ ሜቶዶሎጂ ከዓ ከምዚ ኣጋባብ ድዩ ዝበሃል ብትግርኛ? እወ፣ እወ። ኣጋባብ። ኣጋባብነቱ ከዓ ከም ዝበልኩኻ ከምዚ ሜይቢ ፍልይ ዝበለ ነቶም ተዓዘብቲ ድዮም ወራ ሲቪል ካልኦት ተዓዲምና ነበርና፣ ከምዚ ከማይ ተዓዘብቲ ኢልና ተዓዲምና ነበርና ሰባት። ንዕኦም፣ ንዓና ከዓ ሜይቢ ዴዲኬትድ ዝኾነ ግዜ ክወሃበና ነይሩ። እንታይ ጥራሕ ክንርኢ ጥራሕ፣ I don't think that's enough። ንኽርኢ ኢሉ ጥራሕ ሰብ ካብ ኣሜሪካ ካብ ገለ ጥራሕ ሲ ኣይመጽን እዩ። ናቱ ኢንፑት ክህብ እንድሕር ደይክእል ኮይኑ እሞ ከዓ ኢንፑት ናቱ ክስምዓሉ። ሕጂ ንከምዚ ስፔስ ክወሃቦ ነይሩ ኢለ ድኣምን ሰብ እየ። ማሲ ኣብ ከዓ ብዙሕ ኣብ ወርክሾፕ ወይ ፍልይ ዝበለ ፕሮቴክትድ ስፔስ ነቶም ዲፍረንት ኤለመንትስ ናይቲ ሕብረተሰብ ክትህቦም ጽቡቕ። ሜይቢ ፕላን ይህልዎም ይኸውን ከምዚ ክገብሩ፣ ግን you have to at some point to start with it ምበልኩ ኣነ። ሕጂ ተጀሚሩሉ ነይሩ ተትኸውን ንሕና ብጽቡቕ ምተሰማዓና። ካልእ ሕቶ ከማኒ ሕጂ ከመይ ጌርካ እዩ እዚ ኣውትካም ናይዚ ወርክሾፕ ፎሎ ኣፕ ክግበር ብዙሕ ዝሓቶ ሰብ እዩ። ነዚ ሕጂ ከማነይ ግዜ ክወሃበሉ ነይርዎ። ማለት እቲ ዴክላሬሽን ምስ ተነበበ ሰብ፣ ኩልና ብዙሕ ብዙሕ ደስፐሬት ስለ ዝኾንና፣ ብዙሕ ፍራስትሬሽን፣ ማሲ ጓሂ ስለ ዘለና ንእሽተይ ነገር ተረኺቡ ህዝቢ ኤርትራ ን5 ሰዓት፣ ን5 ደቂቕ ጽቡቕ እዩ ድሕጎስ። ድሕርተን 5 ደቂቕ ግን መሊስና ኣብቲ ዲፕሬሽን ኢና ንኣቱ። ስለ ያ፣ እንታይ ነይሩ ሓድሽ? ኤክስኪውዝ ሚ፣ እንታይ ነይሩ ሓድሽ? እዚ ቅድሚ ሕጂ እኮ እዚ ከዓ ተገይሩ ነይሩ። እንታይ ኣብዚ ሓድሽ ኢልና ኩልና ክንሓትት ጀሚርና። ብድሕሪኡ ገዛና ምስ ከድና ዲና ምስ ካልኦት ሰባት እቶም ድሓቱና ነበሩ፣ ከመይ ነይሩ፣ እንታይ ነይሩ ገለ ክብሉና ምስ ጀመሩ ብዙሕ ነገራት ክንምልሰሉ ኣይከኣልናን። ሕጂ ነዚ ከምዚ ከዓኒ፣ ነዚ ከምዚ ነቲ ኣብኡ ዝነበረ ሰብ ከማን ኮስችን ማርክ ከይገብር ስፔስ ናይ ፎሎ ኣፕ ኣዕሪና ዲስካስ ክንገብረሉ ክህልወና ነይሩ ምበልኩ። ኦኬ። ሕራይ፣ ሕጂ ክሳብ እቲ ሕጂ ዝኾነ እዋን ኮይኑ ኣሎ፣ ከምቲ ክትገልፂ ዝፀናሕኪ ምስ ብዙሕ ሕፅረታት እውን ጉድለታት እውን ኣብዛ መድረክ እዚኣ በፂሕና ኣለና። ሕጂ ነዚ ተጀሚሩ ዘሎ ብግቡእ ንኽሰርሕ፣ ንኽመዓራረ፣ ንኽመሓየሽ እንታይ ክግበር ኣለዎ ትብል? እንታይ ሰጀሽን ምሃብ? ኦኬ፣ እንድሕሪ ካልኣይ ግዜ ከምዚ ክገብሩ እንድሕሪ ኮይኖም ቀዳማይ ኤክስክሉሲቭ ክኸውን ኣለዎ። ማእሲ ብዙሕ ሰብ ድዕደመሉ፣ ኩሉ ሰብ ድዕደመሉ ክኸውን ኣለዎ። እቶም ዲፍረንት ኤለመንትስ ናይ ሕብረተሰብ ናይ ኤርትራ፣ ደቂ ኣንስትዮ ድዮም መንእሰያት ድዮም ክዕደሙሉ ኣለዎም። ግን እቲ ኣቀራርባ ክኸውን ከሎ ነቶም ፍሉያት ሕብረተሰባት ናይ ኤርትራ ኤለመንት፣ መንእሰያት ድዮም ደቂ ኣንስትዮ ድዮም፣ ንዕኦም ስፔስ ኤክስትራ ትቦም። ምስቲ ሓላፍነት ወሲድ ፖለቲካል ፓርቲ ንሳቶም እንድዮም ሓላፍነት ናይ ኤርትራ ፊውቸር ንሕና ኢና ከምዚ ክንገብራ ዘለና ሼፕ ኢሎም ዝቐርቡ ዘለዉ፣ ምስኦም ከዓ ዕድላት ከተራኽቦም ኣለካ። ነዚ ሕጂ ነዚ ዘረኻኽብ መገዲ ክህሉ ኣለዎ ብል ኣነ። ኦኬ፣ ነዚ ድሮ ተገይሩ ዘለኸ ሕጂ ብሬዞሉሽን ሓሊፉሎም ነቲ ፎሎ ኣፕ ዝበሃል ፍርያት ንክህልዎ ኣብ ግብሪ ንክውዕል እቲ ተኣሚሙ ዘሎ እንታይ ክግበር ኣለዎ? እቶም ኣሳለጥቲ ሕጂ እንታይ ክገብሩ ኣለዎም? ወይ እቶም ተጋባእቲ እንታይ ተራ ክህልዎም ኣለዎ? ሜይቢ ሰብ ክትመርፅ ኣለካ። ሰባት መሪፅካ፣ ኮሚቴ መሪፅካ ዲኻ ነዚ ስራሖም ኢሎም ድከታተልዎ እንታይ ይግበር ኣሎ? ኢንፑት፣ ሜይቢ ማንሲ ከምዚ ቀልጢፍና ክንገብር ኣይንኽእል፣ ንክንራኸብ ኣይንኽእል እንኸውን፣ ግን ብስካይፕ ድዩ ወይ ብገለገለ ተራኺቦም እዚኦም ሰባት እዚኦም ተመሪፆም ተራኺቦም እዚኦም ሰባት እዚኦም ስራሕ ኢሎም ሓላፍነት ወሲዶም እተን ፓርቲታት ፕሮሚስ ዝገበርኦ ነገራት፣ ዝኣተዎ ብፃዓ ከመይ ኢሮም ይሰርሕሉ ኣለዉ ዝገብር ግሩፕ ክለዓል ኣለዎ። ምስኡ ኮይኑ ከዓ ሪፖርት ነቲ ህዝቢ ይፅበ ስለ ዘሎ ከይሓባእኻ ኣብ ከምዚ በፂሕና ኣለና፣ ፍራስትሬሽን እንድሕር ኣሎ ዘይከይድ ነገር ተሎ ከማን እንዳነገርካ ማለት እዚኣ ነገር እዚኣ እንድሕር ሓዳሽ ክትከውን ኮይና ካብቲ ካልእ ኣመራርፃ ዘይተኾነ ዘይተኣከበ ኣይኮነን ህዝቢ፣ ማለት ዘይተፈተነ ነገር ኣይኮነን፣ ዝተገይሩ እዩ ነይሩ። I don't know፣ ሓድሽ ገይረ ኣይሪኦን እየ። ሓድሽ ነገር ክኸውን እንተኮይኑ ትራንስፓረንሲ፣ ኮሚትመንት ዝበሃል ነይሩ። ኮሚትመንት፣ ሾርት ላክ ናይ ኮሚትመንት ኣለዋ መንእሰያት ኣብቲ ኦፖዚሽን ይበሃል። ኮሚትመንት እንታይ ዝበሃል ብትግርኛ? እዋ፣ ኮሚትመንት ተወፋይነት ገለ ነው። እዋ፣ ዋሕዲ ናይ ተወፋይነት ኣለዎ ዝበሃል ተለዓሉ ሰባት ኣለዉ። ትራንስፓረንስ፣ እዋ፣ ግሉጽነት። ግሉጽነት። እዚአን እተን ሾርት ካሚንግ ናይ ኤርትራ ኦፖዚሽን ላንድስኬፕ፣ እቲ ተቃወምቲ ውድባት ዘለወን ናተን ሾርት ካሚንግ ሒዝና ነዚአን ሾርት ካሚንግ ከመይ ጌርና ክንሓልፈን ድብል ሕቶ ከማነ ብዙሕ ኣብቲ ክሳይ ኣይቀረበን። ብዙሕ ተዛሪብና ብሾርት ካሚንግ፣ ግን ሾርት ካሚንግ እኮ ዘይፈልጦ ሰብ ኣይኮነን። ኩሉ ኤርትራዊ ሾርት ካሚንግ፣ ውሕድነት፣ ጉድለት ናይ ተቃዋሚ ይፈልጦ እዩ። ግን ከመይ ጌርና ነዚ ጉድለት ከነብሎ ዝብል ሕቶ ከዓ ክመፅእ ኣሎ። ኣብቲ ሜቶዶሎጂ ኮንሲደር ክግበር ኣለዎ፣ ክሕሰበሉ ኣለዎ። ኦኬ። ኣረ፣ ኣብ መወዳእታ እሞ ንሰማዕቲ ተመሓላልፍዮ መልእኽቲ እንታይ ክህሉ ይኽእል? ምናልባት ምስ ግዜ ክርእየሲ ኣብዛ ሓፅረልኪ። ተስፋ ክንውድእ የብልናን። ኣነ ከም ዝርኢ ዘለኹ ወላ በስ ብዙሕ ሰብ ክስታይ ኣለዎ፣ ቁርብተይ ጓሂ ኣለዎ ህዝቢ ኤርትራዊ። ፍራስትሬሽን ማለት ተኮይኑ፣ ጓሂ ድበሃል ተኮይኑ ፍራስትሬሽን ጓሂ ከም ዘለዎ፣ ብዙሕ ስለ ዘሎ፣ ግን ከም መጀመርታ ገይረ ስለ ዝሪኦ፣ ተጀሚሩ ኣሎ፣ ተገይሩ ኣሎ። ካልኦት ከማን ገይሮሞ ኣለዉ ኮኑ፣ ግን ተገይሩ ኣሎ። ኣብቲ ኣነ ዝነበርኩ እንደ በቲ ኣሲ ክዛረብ ኣብኡ ስለ ዝነበርኩ ኣነ ተስፋ ኣይውድእን እየ። ኩሉ ግዜ ክንቅፅል ኣለና፣ ክንፅዕር ኣለና። ተዋፋይነት ሓደ ካብቲ ጉድለት ስለ ዝኾነ ተዋፋይነት ክነርኢ ኣለና። ኣነ ከዓ ንዓይ ሓንቲ ኦፖዚሽን ፓርቲ መፅያ ንኤርትራ ክተምፅኣለይ ስለ ዘይፅበ ኣነ ክቕፅል እየ ብናተይ ወገን። ከምኦም ኣሕዋተይ ካልኦት ከዓ ክንቅፅል ኢና ዝብሎ ክህሉ ተስፋ ገብር እየ። ቴንክ ዩ። እሞ የቐኒየለይ። ሽምኪ ግን ኣየላለኽዮም ንሰማዕቲ፣ ሽምኪ መን ኢኺ? ኣነ ኣስያ ዓብድልቃድር ይበሃል፣ ኣብ ናይሮቢ ተቐማጢት እየ። እንታይ እዩ ሞያኺ፣ ስራሕኪ? ሕጂ ኣብ ንሓንቲ ጀርመን NGO እየ ዝሰርሕ፣ ኣብ ሶማልያ፣ ሶማሊላንድ እየ ዝሰርሕ። ኦኬ፣ ቴንክ ዩ፣ ሞ የቐኒለይ። ዶክተር ኣይትፈትውያን ግን የመስግነኪ ዶክተር ኣስያ ዓብደልቃድር። እዚ ድምፂ መድረኽ ኤርትራውያን እዩ። ኦኬ፣ ሰላም ኣንበረኸት፣ ከመይ ትውዕል? መጀመርያ ምስ ሰማዕትና ዶ ትላለ፣ ድሕረ ባይታኻ ይኹን ወይ ከዓኒ ሙሉእ ሽምካ? የቐኒለይ ብዙሕ፣ ባክግራውንድ እኳ፣ ኣድላይ ኣይመስለን፣ ግን በረኸት ዝበሃል፣ በረኸት፣ ዕቑበ ገብረ መድህን ዝበሃል። ኣብዚ ዓዲ ኣብ ዩናይትድ ስቴትስ ኣሜሪካ ኣብ ኣትላንታ፣ ጆርጅያ ይቕመጥ። ን7 ዓመት ዝኣክል ኣብዚ ዓዲ ኣለኹ። ኦኬ፣ ግርም፣ ጽቡቕ። እምበር በረኸት፣ እዚ ኣብ ናይሮቢ ኬንያ ብመድረኽ ንሃገራዊ ዘተ ዝተጋብአ እሞ ብድምፂ መድረኽ ዝተቓልሐ ውፅኢት ዋዕላ ሃገራዊ ምምኽኻር ከመይ ርኢኻዮ? እወ፣ ኩሉ ሻዕ ክንርኢ እንከለና እንታይ እዩ፣ ኣብዚ እዋን እዚ ህልዊ ኩነታት ናይ ሃገርና እንታይ ይመስል፣ እንታይ ዓይነት ኣገባብ ተተኸተልና ኢኸ ካብቲ ዘለናዮ ኩነታት፣ ክንወፅእ ንኽእል ዝብል፣ ኩሉ ሻዕ ማንም ሰብ ክሓቶ ዘለዎ ወይ እውን ዝሓቶ ጉዳይ እዩ ዝመስለኒ። ኣብዚ ሓደ ካብቲ መፍትሒ ሓሳባት ኢልና ንሪኦ ወይ እውን ሰብ ዝሓስቦ እንታይ እዩ? ምትእኽኻብ ናይቲ ኣብ ደንበ ተቃውሞ ዘሎ ሓይልታት። ቅድሚ ሕጂ ምትእኽኻብ ኣይተገብረን ማለት ኣይኮነን። ክግበር ጸኒሑ፣ ገሊኡ ኣወንታዊ ውፅኢት የውፅእ የርኢ፣ ገሊኡ እውን፣ ድሕሪት ይምለስ። ከምኡ እንዳበለ ከይድ ጸኒሑ፣ ኣብ ሰዓት እዚ ከዓ ኣብ ናይሮቢ ምትእኽኻብ ናይ ዝተፈላለዩ ኣብ ደንበ ተቃውሞ ዘለዉ ሓይልታት ከም ዝተገብረ ሰሚዕና። ምትእኽኻብ ከም ሓደ፣ ነቲ ዘሎ ቃልሲ ንምዕዋት፣ ኣገዳሲ ኣበርክቶ ክገብር ይኽእል እዩ ዝብል እምንቶ ስለ ዘለኒ፣ ብኣወንታ ይሪኦ እቲ ምትእኽኻብ። ኣብቲ መግለፅታት ከም ዝርአናዮ ወይ እውን ከም ዝሰማዕናዮ እንተ ደኣ ኮይኑ ከዓ፣ ብኣወንታ ዝግለጽ እንተዘይኮይኑ ብኣወንታ ዝግለጽ ነገራት ነይርዎ ክብል ኣይክእልን እየ። ምክንያቱ እቲ ዘድሊ ነገር እንታይ እዩ? ኣብ ደንበ ተቃውሞ ዘሎ ሓይልታት ይህን ምሂን ተባሂሉ፣ ነዚ ኣብ ኤርትራ ዘሎ ሽግር መፍትሒ ሓሳብ ኣብ ምምፃእ ዓብዪ ተራ ክህልዎ ስለ ዝኽእል ኣድላይነት ናይ ምትእኽኻብ ኩሉ ሻዕ፣ ኣወንታዊ ኮይኑ ዝረኣየኒ። ጽቡቕ። ኣብቲ ዝወፀ ሓበራዊ መግለጺ እንታይ ርእይቶ ኣለካ? እወ፣ ሕጂ እቲ መግለጺ ክሪኦ ከለኹ ከምቲ ዝበልኩኻ ኩሉ ሻዕ ብኣወንታ እንዲኻ ትሪኦ። ኣነ ቁሩብ ክንዩ ክኸይድ ምደለኹ። በርከስ እዚ ከም ዳርጋ ፈላማይ ዓይነት ርክብ፣ ኮይኑ ንቐጻሊ ኣብ ዝግበሩ ነገራት ታንጅብል ዝኾነ ነገር ወይ ሓደ ዝተጨበጠ ነገር፣ ክገብር፣ እየ ዝጽበዮ። እቲ መግለጺ ሕማቕ ኣይኮነን። ጽቡቕ እዩ። ጥራይ እዘን ሎሚ ወይ ከዓ ዝሓለፈ እዋን ኣብ ናይሮቢ ዝተራኸባ ጥራሕ ዘይኮነስ፣ እተን ኣብቲ እዋንቲ ክርከባ፣ ዘይከኣላ ሓይልታት እውን፣ ዝሓወሰ ሓደ ሰፊሕ ዋዕላ ንክግበር ዝኣመተ መግለጺ፣ ብኣወንታ ይርእዮ። ከም ተወሳኺ ናተይ ርእይቶ እንታይ መወሰኽኩ ኣብኡ፣ ብደረጃ ውድብ ወይ ብደረጃ ምንቅስቃስ ጥራሕ ዘይኮነስ እንተላይ እውን፣ ኣብ ናይ ኤርትራ፣ ሃገራዊ ፖለቲካዊ ቃልሲ ኣገዳሲ ኣስተዋፅኦ ዘለዎም ውልቀ ሰባት፣ ሚድያ፣ ደቂ ኣንስትዮ፣ መንእሰያት እዚኦም፣ እንተዝሕቆፉ ኣብቲ ዝግበር ቀጻሊ ርክባት ኣድማዓዊ ምኾነ ዝብል ሓሳባት ኣለኒ። ግርም። ካብቲ ሓደ፣ ክሓተካ ዝደሊ ነዚ ናይ መራሕቲ ፖለቲካውያን ውድባት ኮነ ንኣሳለጥቲ ነቲ ኣኼባ እንታይ መልእኽቲ ኣለካ? እወ፣ ከምቲ ኣቐዲመ ዝበልክዎ እቲ ምትእኻብ ኩሉ ሻዕ ብዝተኻእለ መጠን ሰፊሕ፣ ኣጠቓላሊ ወይ ከዓ ኢንክሉሲቭ ኢልና ንፀዋዕና ይመስለኒ። እንተዝኸውን ዝያዳ ተመራፂ ምኾነ። ሕጂ ኢንክሉሲቭ ኣይኮነ ኣይኮንኩን ዝብል ኣለኹ። ኣብ ክንዲ ኣብ ውድባት ወይ ኣብ ምንቅስቃሳት ጥራሕ፣ ዝሕፀር፣ ኣድላይነት ወይ ከዓ ኣገዳስነት ናይ ምሁራት፣ ኤርትራውያን፣ ናይ ኣገደስቲ ውልቀ ሰባት፣ ከምኡ እውን ማስ ሚድያ ኩሉ ሻዕ ነቲ ምትእኻብ ይሕይሎ እምበር፣ ኣየድክሞን እዩ ዝብል ርእይቶ ኣለኒ። ብፍላይ ከዓ ናይ ምሁራት፣ ንኣብነት፣ ኣብ ኤርትራ ኣብዚ እዋን እዚ፣ ኣዝዩ ዝተዳኸመ ፖለቲካዊ ስርዓት ኣሎ። ዝተዳኸመ ቁጠባ ኣሎ፣ ዝተዳኸመ ዲፕሎማስያዊ ርክባት ኣሎ። ማሕበራዊ ምትእስሳራት ናይ ኤርትራውያን ካብ ዝበሃከኽ ነዊሕ እዋን ገይሩ እዩ። ስለዚ እዞም ምሁራት እዚኣቶም፣ እዞም ምሁራት ንብሎም ዘለና ኤርትራውያን፣ ኤርትራዊ ሕብረተሰብ ኣማራፂ ከም ዘለዎ ብዘርኢ መንገዲ መፅናዕታዊ ፅሑፋት እንተዘቕርቡ፣ እቲ መፅናዕታዊ ፅሑፋት ከዓ ብሚድያ ኣቢሉ ንኤርትራዊ ሕብረተሰብ ወይ ከዓ እቲ ህዝቢ እንተዝቃላሕ፣ እቲ ህዝቢ ኣማራፂ ከም ዘለዎ ክርኢ ምኽኣሎ። ኩሉ ሻዕ ንቓልሲ ድሉው ትኸውን ወይ እውን ንቓልሲ ትብገስ ኣማራፅታት ምስ ዝህልወካ እዩ። ኣማራፅታት ምስ ትርኢ ኢኻ። እዚ ኣብ ኤርትራ ዘሎ ሕብረተሰብ እቲ ሽግር ልዕሊ ዝኾነ ይኹን ኣካል መሪርዎ ከም ዘሎ ንርድኦ ጉዳይ። በቲ ሓደ መንፅር ከዓ ክንርድኦ ዘለና ነገር ከዓ ኣሎ። እዚ ሕብረተሰብ እዚ እንታይ ዓይነት ኣማራፂ ከም ዘለዎ ክርኢ ይደሊ። ዋላ ዓው ኢሉ ወል እንታይ ኣማራፂ እንተዘይበለ ክብል እውን ስለዘይክእል ኣብ ሰዓት እዚ ነፍሲ ወከፍ ሰብ ኣብ ገዝኡ ኮይኑ ንሕና እዚ ስርዓት እዚ ምስ ወደቐ እንታይ ዓይነት ኣማራፂ ዘለና ዝብል ሕቶ ሓደ ዓብዪ ሕቶ እዩ። ንኣብ ውሽጢ ዘሎ ህዝቢ ጥራሕ ዘይኮነስ እንተላይ ንኣብ ደገ ዘሎ ህዝቢ። ስለዚ ኣብዚ ኣብ ቀፃሊ ዝግበር ሃገራዊ ምትእኽኻባት ወይ ዋዕላ ንበሎ ከምዚ ዓይነት ምሁራዊ ፅሑፍ ከቕርቡ ዝኽእሉ ኤርትራውያን ምሁራት እንተዝካተቱ ውፅኢታዊ ምኾነ ይብል። ሚድያ እውን፣ ሚድያ ኩሉ ሻዕ ኣገዳሲ እዩ። ነዚ ኣብ ኤርትራ ዘሎ ኩነታት ኣብ ምግላፅ ዓብዪ ኣበርክቶ ክፃወት ፀኒሑ እዩ። ናይ ኤርትራ ሚድያታት፣ ናይ ኤርትራ ሚድያ ክብል ከለኹ እቶም ካብ ስርዓት ቁፅፅር ወፃኢ ዘለዉ ሚድያታት ማለት እዮም። እዚኦም ኣብቲ ዋዕላ ተሳቲፎም ብዛዕባ እቲ ዋዕላ ከቃልሑ ምስ ዝጅምሩ እቲ ሕብረተሰብ ፅቡቅ ዝኾነ ሓበሬታ ይህልዎ። ብኡ መንፅር ከዓ እቲ ርክባት እንዳዓበየ ክኸይድ ይኽእል እዩ ዝብል እምነት ስለ ዘለኒ ከምዚኦም ዝኣመሰሉ ኣካላት ተዝጠቃለሉ ምሓሸ ዝብል መልእኽቲ መሕለፍኩ ነቶም ኣወሃሃድቲ ወይ ከዓ ወደብቲ ናይቲ ኣኼባ። ሕራይ ግርም። ከም ዜጋ ናይ ኤርትራ፣ ከም ኤርትራዊ መጠን ኣብዚ ዓቕምታትና ኣወሃሂድና ንሓበራዊ ዕላማ ሓቢርና ንስራሕ ዝብል ዝመንፈሱ ዋዕላ ሃገራዊ ምምኽኻር እንታይ ተራ ክትፃወት ትኽእል? እዚኣ እኳ ቁርብ፣ I guess፣ ዳርጋ ናብ ውልቂ ጌርካያ። ኣነ ጥራይ ዘይኮነስ ኩሉ ኤርትራዊ ሕብረተሰብ ዘዝዓቕሙ ክገብር ከም ዘለዎ እቲ ኩነታት ርኢና ኣለና። ሕጂ እቲ ኣማራፂ ክልተ ነገር እዩ። ወይ ዘዝከኣለካ ጌርካ ነቲ ዘሎ ኩነታት ኣብ ምፍታሕ ምውሳእ፣ ወይ ከዓ እታ ዓዲ ቁፅራኻ እናተለፈት ኢልካ ምርኣይ። ከም ዝመስለኒ እታ ካልኣይቲ ዝመርፃ ሰብ ዋላ ሓደ የለን። ብፍላይ ከዓ እቲ ኣብ ደንበ ፍትሒ ኣሎ ዝበሃል ኤርትራዊ ዓቕሙ ኣበርኪቱ ከመይ ገይሩ ነቲ ዘሎ ኩነታት ፈቲሑ ወይ መፍትሒ ሓሳብ ኣምፂኡ ሓንቲ ብሕጊ ብስርዓት ትመሓደር ሃገር ክውንን እዩ እቲ ዝፀንሐ ቃልሲ ወይ እውን እቲ ዝካየድ ዘሎ ቃልሲ። ሕጂ ኣነ ናተይ ናይ ውልቀይ ኣበርክቶ እዝን እዝን ክብለካ ቁሩብ ትኸብደኒ እያ። ግን ድማ ከም ኤርትራዊ ኣነ ክገብሮ ዘለኒ ነገር ክገብር ከም ዘለኒ ከዓ እፈልጥ እየ። እዚኣ እታ መልሲ ክትኸውን ትኽእል። ኦኬ። ናይ መጨረሻ ሕቶይ እምበኣር በረኸት፣ ቅድሚ ዋዕላ ሃገራዊ ምምኽኻር ኮነ ድሕሪ ዋዕላ ክግበር ነይርዎን ኣለዎን እትብልዎ ነገር እንታይ ኣሎ? እወ፣ እቲ ጅማሮ ኩሉ ሻዕ ፅቡቕ እዩ። ፅቡቕ ዝገብሮ ከዓ እንታይ እዩ? ኣብ ደንበ ተቃውሞ ዘለዉ ሃገራዊ ሓይልታት ተኣኪቦም ብዛዕባ ኣብ ኤርትራ ዘሎ ሽግር ምምኻር፣ መፍትሒ ሓሳብ ምምፃእ፣ ክንዮ ዘሎ ኩነታት ናይ ኤርትራዊ ምሕሳብ፣ እዚ ኩሉ ሻዕ ኣወንታ እዩ። እቶም ካልኦት ብዝተፈላለየ ምክንያት ኣብዚ ዋዕላ ዘይተኻተቱ ሓይልታት ዝከታተሉ መንገዲ ምግባር ከዓ ኣዝዩ ውፅኢታዊ እዩ። ምክንያቱ ኤርትራ ናይ ኩሉ ኤርትራዊ እያ። ኩሉ ኤርትራዊ ክበሃል እንከሎ እቲ ኣብ ደንበ ተቃውሞ ዘሎ ኤርትራዊ ኤርትራ ናቱ እያ። እቲ ኣብ ውሽጢ ዘሎ ግን ከዓ ብዝተፈላለየ መንገዲ ስምዒታቱ ወይ ከዓ ርእይትኡ ክገልፅ ዘይከኣለ ኤርትራዊ ከዓ ናቱ እያ። ሕጂ እንታይ ኢና ክንብል ዘለና? እቲ ደንበ ተቃውሞ ኣብ ደገ ጥራሕ ክሕፀር የብሉን። ልክዕ እዩ፣ ኣብ ውሽጢ ዘሎ ናይ ለውጢ ሓይልታት ዓው ኢሉ ክዛረብ ዘኽእሎ ባይታ የብሉን። ግን ከዓ ዝተፈላለየ መንገድታት ጌርና ምስኡ ርክባት ክንገብር እንተዘይክኢልና እቲ ስራሕ ዕዉት ክኸውን ኣይክእልን። ስለዚ ክግበር ኣለዎ ካብ ዝብሎ ሓደ ነገር እንታይ እዩ? ኣቐድም ኣቢለ እውን ዝጠቐስክዎ ኣጠቓላሊ ዝኾነ ሃገራዊ ዋዕላ ክግበር ኣለዎ። ዋላ ሓደ ሰብ ብድሕሪት ክግደፍ የብሉን፣ ክተርፍ የብሉን። ኣግላሊ ዝኾነ ኣካይዳታት ከም ዘየዋፅእ ካብ ስርዓት ናይ ህግደፍ ክንምሃር ኣለና። ተምሃርና እውን መስለኒ። ፐርከስ ኣብዚ ናይ ትማሊ ዝተገብረ ዋዕላ ብታሪክ ንፈልጦ ቅድሚ ሕጂ ዝዋቅዑ ዝነበሩ ሓይልታት እዮም ኮፍ ኢሎም ዝዛተዩ ዘለዉ። እዚ ከዓ ፅቡቅ ጅማሬ እዩ። እዋ። ንካልኦት ከምኦም ዝኣመሰሉ ሓይልታት እውን ኣብ ደንበ ተቃውሞ ዘለዉ ዝጠቃለሉ ባይታ ምፍጣር፣ እንደገና ምስ ኣብ ውሽጢ ዘለዉ ናይ ለውጢ ሓይልታት ርክባት ምግባር ነቲ ቃልሲ ዝያዳ ከደንፍዕ ይኽእል እዩ ዝብል እምነት ኣለኒ። እዚ ክንገብር እንተኽኢልና ሓደ ውፅኢታዊ ዝኾነ ስራሕ ክንሰርሕ ንኽእል ኢና። ካልእ ኣብ መወዳእታ ክብሎ ዝደሊ እንታይ እዩ? ርክባት ቅድሚ ሕጂ እውን ይግበሩ ነይሮም እዮም። ኣወንታውያን እዮም። እዚ ተበፂሑ ዘሎ ርክብ እውን ሳላቶም ቅድሚ ሕጂ ዝግበሩ ዝነበሩ ርክባት። ኩሉ ሻዕ ሓደ ርክብ ብኣሉታ ጥራሕ ክንገልፆ የብልና። ኣወንታዊ ነገራት እውን ኣለዎ። ከም ባህሪ ኣብቲ ፖለቲካ ክረአ ዘለዎ እንታይ እዩ? እቲ ዘዕወትናዮ ነገር ክንርኢ ኣለና። ኩሉ ሻዕ ውድቀት ኣሎ፣ ምጥፋእ ኣሎ። እዚ ነቲ ኣወንታ እናወሰድና፣ ነቲ ኣሉታ ከዓ፣ ኣወንታዊ ብዝኾነ መንገዲ እንዳነቐፍና ንቕድሚት ከመይ ንኸይድ ክንሓስብ ኣለና ከም ዜጋታት። ፅቡቅ። ካልእ ሓደ ዝተጨበጠ ነገር ሒዝና ክንወፅእ ነቲ ህዝቢ ሩፍታ ዝፈጥረሉ ኮይኑ ይስምዓኒ። ሕራይ እሞ በረኸት፣ ብሽም ድምፂ መድረኽ፣ ንሃገራዊ ዘተ፣ ኣፀቢቐ መስግነካ ፈቱ። የቐኒየልና፣ ብሩኽ መዓልቲ። ሕራይ፣ የቐኒየልና ንኻ እዚ ዕድል ዝሃብኩምኒ፣ ፅቡቅ ዕድል። ሕራይ በረኸት። ሕራይ። Thank you. Thank you. ደብዳቤታት ሰማዕቲ ሒዝና ኢና ቀሪብና ዘሎና። ንምክትታልኩም ክብሪ ዕድም። ንህዝቢ ኣተስፊዩ ንምልኪ ዘባህረረ ዋዕላ ሃገር። መርሓባ ደቂ ሃገር። እዚ ቅንያት እዚ ህዝብና ሲሒው ዝጸንሐ ተስፍኡ ንለውጢ ዝበረኸ ቅንያት ኮይኑ ኣሎ። ልዕሊ 10 ዝኾና ፖለቲካን ሓይልታትን ተንቀሳቐስትን ኣብ ከተማ ናይሮቢ ተዋዒለን ከም ዝቐንያ መቸም ዘይፈለጠ ኤርትራዊ የልቦን። እቲ ካብ 27 ክሳብ 29 ሕዳር ዝተኻየደ ዋዕላ ሃገራዊ ምምኽኻር ከምቲ ስሙ ንድሕነት ሃገር ዝዓለመን ንጹህ መንፈስ ሓዚሉ ዝነቐለን ምንባሩ ተገንዚበ። እቲ ዋዕላ ኣብዛ ተሰዲደ ዝነብረላ ዘለኹ ከተማ ናይሮቢ ናይ ኬንያ ብምክያዱ ቀጥታዊ ሓበሬታ ንምርካብን እቲ ዋዕላ ዘንጸፎም ኣስራሕቲ መደባት ክፈልጥን ኣይተጸገምኩን። ኤርትራ ሃገርና ኣብ ዕጹው ቀጽሪ ብዘይ ፖለቲካዊ ምጽውዋርን ዴሞክራሲያዊ ባይታን ክገዝእ ብዝመረጸ መላኺ ስርዓት ትደሃኽ ከም ዘላ፣ ሓይሊ ሚዛንን ናይ ምግባር ዓቕምን እተን ነዚ ምልኪ ንምእላይ ዝጽዕታ ኤርትራውያን ፖለቲካውያን ሓይልታትን ተንቀሳቐስትን ልዑል እንዳሃለወ፣ ብሰንኪ ሓቢርካን ተጠሚርካን ዘስርሕ ጎደና ምምራጽ ክጭበጥን ክመጽእን ዝግባእ ለውጢ ደስኪሉ ምጽንሑ፣ ኣብ ውሽጢ ሃገርን ወጻእን ዝፈለቐን ዝሕይል ዘሎን ህዝባዊ ተቃውሞ ናብ ቁኑዕ መኣዝኑ መሪሕካ ክወሓስ ዝኽእል ለውጢ ኣብ ቀረባ ከም ዝኾነ፣ ብተግባር ንምምስካር ድማ እወታዊ ቁርብነት ከም ዝደሊ ጥራይ ኣይኮነን ተዘቲሉን ተመኺሩሉን ዋዕላ ናይሮቢ። ለውጢ ክመጽእ ምስ ከኣለ ክደሃበሉ ዘለዎ ኩነትን መስርሕ ኣከናውንኡን ዝምድና በዳልን ተበዳልን ሕጋዊ መስርሕን መንፈስ ዕርቅን ብዝቐድም ኣካይዳ ድሕነት ናይቲ ዝርከብ ዴሞክራሲያዊ ለውጢ ክወሓስ ከም ዝከኣል፣ መሬታዊ ሓድነትን ልዕላዊ ክብረትን ኤርትራ ዝሕሉ ጎደና ክውን ምግባር፣ ብዓንዲ ርእሱ ድማ ህዝቢ ኣብ ምምጻእ ለውጥን ምእዘና ቋምነትን ዴሞክራሲያዊ ትካላውነትን ሃገር መሪሕ ተዋሳኣይ ከም ምዃኑ መጠን፣ ነዚ ምውሳእ እዚ ክውን ዝገብር ፖለቲካዊ መሳርዕ ንምድልዳል ብውሁድ ስራሕ ምጽዓት ዝብሉ ነጥብታት እውን እቲ ዋዕላ ማእከል ምርኻቡን ምምኻሩን ገይሩ ምቅንዑ ታሪኻዊ ዋዕላ እዩ ነይሩ እንተበልኩ፣ ደፋር ኢኻ ዝብለኒ ወዲ ሃገር ዝረክብ ኣይመስለንን። እንተተረኽበ ድማ ኣብ ድሕነት ሃገር ዘይኣምን ሕሱም ጥራይ እዩ ኮይኑ ክጸንሕ። ሓደ ካብቲ ኣብዚ ዋዕላ እዚ ንልበይ ተደራራቢ ተስፋ ዘስነቐ ተርእዮ፣ ኣብ መንጎተን ኣብቲ ዋዕላ ዝተሳተፋ ፖለቲካውያን ውድባትን ተንቀሳቐስትን ዝነበረ ናይ ምክብባር፣ ምምልላእ ከምኡውን ናይ ምድግጋፍ መንፈስ እዩ። ኣብ ሃገር ዲሞክራሲያዊ ለውጢ ንኽመጽእ ንዓመታት ዝቃለሳ ዘለዋ እተን ሓይልታት ኣብ ሓበራዊ ባይታ ዓሲለን ቃልሰን ክካይዳ ብዘይምጽንሐን ዝበኸርኦ ዕማማትን ዝቐተልኦ ህዝባዊ ተስፋን ተሰቂርወን ብሓባር ንምስራሕን ቅድሚ ሕጂ ክኽተልኦ ካብ ዝጸንሓ ኣህላኺ መንገዲ ተኣልየን ሃገርን ህዝብን ጸሚእዎን ዘሎ ለውጢ ክውን ንምግባር ነቒለን ከም ዘለዋ ስለ ዘረጋገጻ እዩ። እዚ ሓቂ ካብቲ እቲ ዋዕላ ብዓወት ምስ ተዛዘመ ዝወፀ ሓበራዊ ኣዋጅ ንምርድኡ ዘጸግም ኣይመስለንን። ኣቐዲሞም ዝተኻየዱ ተመሳሰልቲ ርክባት ፍልልያት ወጊዶም ንሃገራዊ ዕላማ መቕደም ዘይገበሩን መብዛሕትኡ እዋን ብጽልዋን ምእዘናን ዘይሃገራውያን ወገናት ዝድፍኡን ኮይኖም እዮም ጸኒሖም እንተተባህለ ሓሶት ኣይኮነን። ፖለቲካዊ ፍልልያት ውድባት ሓንቲ ሃገር ንማሕበረ ባህላዊ ብዙሕነት እታ ሃገር ካብ ምንጽብራቕ ከይሓለፉ ንፖለቲካን ቁጠባውን ልዕልናን ክብረትን እታ ሃገር ክድኽሙ እዩ ሞያኦም። ንኡሳን ፍልልያት ዝገዝኦ ፖለቲካዊ ብዙሕነት በብመድረኽ ዝብእስ ሃገራዊ ዕንወት እዩ ዝኽተሎ። ኣብ ዋዕላ ናይሮቢ ዝተኣከባ ፖለቲካውያን ውድባትን ተንቀሳቐስትን ሃገርና እምበኣር ካብዛ ኣሰካፊ ኩነት ተኣልየን ዝምድናታተን ንረብሓ ሃገር ደው ብዝብሉ መሰረታውያን ዕላማታት ክምእዘናን ኣብ መንጎአን ዘለዉ ፍልልያት ድማ ከም ብልጫታት ወሲደን ንዕቤትን ድሕነትን ሃገር ከውፍርኦ እየን መሪፀን። እዚ ፈላም ቁርብነት እዚ ጥራይ ነቲ ኣብ ምልኪ ሰሪቱ ብዘይብድሆ ሃገር ክብድል ዝጸንሐ ጉጅለ ህግደፍ ናብ ግዳም ንኸይወፅእ ምቁጽጻር ዝኣበዮ ስምባደ ጽዒንዎ ይርከብ ኣሎ። እዚ ስምባደ እዚ ካብቲ እቶም ነቲ ጉጅለ ኣብ ምኩሕሓልን ንዝብገሱ ናይ ለውጢ ንቕሎታት ጸበብቲ ርድኢታትን ኣውራጃዊ ስምዒታትን እንዳዘርኡ ሃገራዊ ምትፍናን ንምርጓድን ዝዕሰቡ ቃርማታት ሃገር ኣብ ማሕበራዊ ሚድያ ዝነዝሕዎ ዘለዉ ዕላላትን ጸለመታትን ንምርድኡ ኣየጸግምን እዩ። ፕሬዚደንት ኢሳያስ እዘን ፖለቲካውያን ሓይልታት ሃገር ድልዱል ሰረት ዝወነነ ሓበራዊ ዕላማ ከይህልወን ልዑል መጠን ገንዘብን ዓቕሚ ሰብን ኣዋፊሩ እዩ ክሰርሕ ጸኒሑ። ፍልልያት ኣብ ምግፋሕ ዝተዓለማ ጉጅለታት ኣብ ውሽጥን ወፃእን ኣቐሚጡ ድማ ኣብ ሃገር ዴሞክራሲያዊ ለውጢ ንኸይመጽእ ከይሰልከየ ክሰርሕ ይርከብ ኣሎ። ዋዕላ ሃገራዊ ምምኽኻር ማእከል ገይሩ ካብ ዝተመያየጠሎም ኣገደስቲ ዛዕባታት እምበኣር ኤርትራውያን ሓይልታት ኣብ ዝተሓቱ ነጥብታት ሓበራዊ ርድኢትን ውህደትን ኣስሚረን ለውጢ ከቀላጥፋ ዝብል እዩ ነይሩ። ኣዝዩ ዓብ ዓወት እዩ። ዘለካ ፍልልያት ብመንገድቶም ብሓባር ከስርሑኻ ዝኽእሉ ነጥብታት ኢኻ እትስዕሮም። ብሓባር ክቕለስ ተደልዩ ዘሎ ሃገራዊ ስራሕ እምበኣር ኣብ ኤርትራ ዘሎ ዘይቅዋማዊ ስርዓት ብፖለቲካዊ ቃልሲ ኣሊኻ ብስርዓት ሕግን ቅዋምን እትእለ ሃገር ክውንቲ ምግባር እዩ። ኣብዚ ክዕወት እንተተኻኢሉ ድማ ዘለውን ዝመፁን ፍልልያት ብብሱል መንገድን ኣብ ጎደና ሕግን ክትኣልዮም ዘጸግሙ ይኮኑን። እዚ ተበግሶ እዚ ኣብ ልዕሊ ፕሬዚደንት ኢሳያስ ውሑዳት ሰዓብቱን ከንጽፎ ዝኽእል ስግኣትን ብድሆን ልዑል ከም ዝኸውን እምበኣር ዘማትእ ኣይኮነን። ኣብ ናይሮቢ ዝተኣከባ ፖለቲካውያን ሓይልታት ኤርትራ ተኺለን ዝጸቐጣሉን ብዝሓየለ መልክዑ ክድፍኣሉ ዝተሰማማዓሉን ካልእ ኣገዳሲ ጉዳይ ኣብ ግዳም ዘሎ ተቓላስን ምንቅስቓስን ንለውጢ ምስቲ ኣብ ውሽጢ ሃገር ዝሕየል ዘሎ ምስጢር ተቃውሞ ብሓባር ምስራሕን ዝጸንሐ ዝምድናታት ምሕያልን ዝብል እዩ። ሓቂ ሓይሽ ኤርትራዊ ቃልሲ ንዴሞክራሲያዊ ለውጢ ነቲ ኣብ ውሽጢ ሃገር ዘሎ ህዝባዊ ሓይሊ ከሲርዎ እዩ ጸኒሑ። ዋዕላ ናይሮቢ ነዚ ጉዳይ እዚ ከም ቀንዲ ነጥቢ ኣልዒሉ ክዘራረበሉን ምስቲ ኣብ ውሽጢ ሃገር ተደጊሉ ዘሎ ንለውጢ ዝብህግ ህዝባዊ ሓይሊ ሓይሉ ኣላፊኑ ቅልጡፍ መቐይሮ ኣብ ባይታ ክመጽእ ምርድድኡን እቲ ዋዕላ ክሳዕ ክንደይ ዕውት ከም ዝነበረ የመስክረልካ። ህዝቢ ኤርትራ ኣብ ልዕሊ እቲ ዝገዝኦ ዘሎ ጉጅለ ኣንጊስዎ ዝርከብ ጽላኣት ልዑል እዩ። ኣብ ውሽጢ ሃገር መቐይሮ ክመጽእ ዝኽእል ድማ እዚ ጽላኣት እዚ ኣዋህሊልዎ ዘሎ ንለውጢ ዝሕልን ጸዓት ካብ ውሽጥን ብኣብ ውሽጥን ዘሎ ዜጋ ምዝምራሕ እዩ። ዋዕላ ናይሮቢ ነዚ ሓቂ እዚ ዕዙዝ ኣስተብህሎ ሂቡ ድማ ኣብ ግዳም ዝሕየል ዘሎ ኤርትራዊ ናይ ተቃውሞ ቀጽሪ ምስቲ ኣብ ውሽጢ ሃገር ዘሎ ሃገራዊ ኣሃዱ ንለውጢ ብቐጥታ ክሰርሕ መሪጹ። እዚ ምርጫ እዚ ኣብ ወግዓዊ ኣዋጅ ናይቲ ዋዕላ ሰፊሩ ይርከብ። ዋዕላ ናይሮቢ ናይ ብሓቂ ሃገራዊ ዋዕላ ምንባሩ ዘመስከረ ካልእ ሓቂ፣ ተሳተፍቱ ኣብ ኤርትራ ክመጽእ ተደልዩ ዘሎ ዴሞክራሲያዊ ለውጢ ብጸቕጥን ጽልዋን መንግስታት እዚ ዞባን ሃገራት ስግር ባሕርን ክቕለስ ከም ዘይግባእ ምስምምዖም እዩ። ኣብ ኤርትራ ክመጽእ ተደልዩ ዘሎ ፍታሕ ብደቂ፣ ካብ ደቂን ንደቂ ሃገርን ክኸውን ዝመረጸ ዋዕላ ሃገራዊ ምምኽኻር ዕላምኡ ሃገራዊ ምንባሩ የነጽረልካ። መሬታዊ ሓድነትን ልዕላዊ ክብርን ኤርትራ ዝሕሉ ቃልሲ ክካየድ ዝመረጸ ሃገራዊ ሓይሊ ዕላምኡ ንጹርን ተወቃዕን ፍሽለቱ ድማ ኣዝዩ ትሑት እንዳኣሉ። ስለ ዝኾነ ህዝቢ ኤርትራ ተስፍኡ ተሃዲሱ ወናኒ ናይ ቀረባ ፍትሕን ልዕልና ሕግን ሃገሩ ንክኸውን ዝተረፈ ንውሓት ግዜን ጉዕዞን ኣዝዩ ጎዲሉ ምህላው ተነጺሩ ኣሎ። ዋዕላ ሃገራዊ ምምኽኻር ንድሕነት ሃገር መኺሩ ነጥብታት ኣውጁ ጥራይ ኣይኮነን ዋዕልኡ ዝዓጸወ። ንዝዓበየ ዓወትን ንዝሰፍሐ ሃገራዊ ንጥፈትን ኣማራጺታት እንዳ ኣማሕደረት በቲ ሓደ ወገን ዘይፈላለዩ ሓሳባት ሃገር እንዳቐረበት ንልዝብን ዝበረኸ ውህደትን ፖለቲካውያን ሓይልታት እተራጉድ ድማ በቲ ካልእ ዝስርሓ ኣወሃዲት ኮሚቴ ብምቋም ቀጻልነት እዚ ሃገራዊ ንቕሎ ኣመስኪሩ ኣሎ። ህዝቢ ኤርትራ ንተኸታተልቲ መግዛእቲ ግዳማውያን ሓይልታት ስዒሩ ነጻን ልዕላዊትን ሃገር ክውንቲ ክገብር እንከሎ ፍልልያት ወንዚፉ ሃገር ሓበራዊት ዋንነቱ ምዃኑ ኣሚኑ ስለ ዝተቓለሰ እዩ። ኣብዚ እዋን እዚ ገጢምዎ ዘሎ ዘቤታዊ መግዛእቲ እውን እንተኾነ ንምስዓሩን ንምእላዩን እተድልዮ ሓበራዊት ስራሕ ኣላ። ንፍልልያት ባይታ ዘይልግስ ውሁድ ሃገራዊ ቃልሲ ንምጽኣት ዴሞክራሲ። እምበር ደቂ ሃገር ኩነታት ንጽባቐናን ንረብሓናን ዝእንፍት ዘሎ እዩ ዝመስል እሞ ደጊም ንድሕሪት ግልጽ ምባል የለን። ኣብ ዓወት የረኽበና። ሓወኹም ኢንጂነር ሓይለ ኣብ ኪዳነ ካብ ከተማ ናይሮቢ 13 ታሕሳስ 2015። መደባትና ቅድሚ ምዝዛሙ ጽማቕ ዜናዊ ትሕዝቶ ከነቕርበልኩም ዝኸበርኩም ሰማዕትና። ሚኒስትሪ ዜና ኩለንትና ምንቅስቓስቶም ኣብ ተኣፈፍቲ ቦታታት ተመዲቦም ዝሰርሑ ታሕተዎትን ላዕለዎትን ኣባላትን ንምቁጽጻር ሓድሽ ዝርዝራዊ ቅጥዒ ኣዳልዩ ምህላው ይግለጽ ኣሎ። እቲ ንኣባላት እቲ ሚኒስትሪ ብኩሉ ሸነኻት ንምቁጽጻር ዝዓለመ ከም ዝኾነ ዝተነግረሉ ቅጥዒ፣ ሰፊሕ ድሕረ ባይታ ኣባላት እቲ ሚኒስትሪ፣ ማላውን ንዋታውን ትሕዞ ተወሓስቲ፣ ቁጽጽር ግዱድ ስነ ምግባር ኣባላት፣ ክቕየር ተደልዩ ንዘሎ ባህሪ ስራሕ፣ ከምኡውን ቅርጽን ተኣፋፍነት ቅርጽታትን እቲ ሚኒስትሪ ዝሓትትን ዝነግርን ከም ዝኾነ ክሕበር እንከሎ፣ እዞም ጸቕጥታት ምስ ምምጻእ ናይቲ ፕሬዚደንት ኢሳያስ ኣብ ልዕሊ እቲ ሚኒስትሪ ዘለዎ ግዝኣት ደጊም ንምውሓስ ከም ሚኒስተር ዝመዘዞ ኣቶ የማነ ገብረ መስቀል ቻርሊ ይራብሑ ከም ዘለዉ ይሕብሩ። ዓመት 2015 ህዝቢ ኤርትራ ከምተን ኣቐዲመን ዝተሰልባ ናይ ናጽነት ዓመታቱ ዝበዝሑ ዕድላት ዝኸሰረላን ንቐጻልነቱ ዝፈታተን ኢደ ጸቕጢ ህግደፍ ልዕሊ ካልእ እዋን ጎሊሑ ዝተራእየላን ዓመት ጥራይ ዘይኮነት፣ ንሓቀኛ ለውጢ ዝሕልን ባይታ ዝተነጽፈላ ዓመት ጌርካ ምውሳዳ እውን ኣገዳሲ ከም ዝኾነ ኣብ ወጻኢ ዝርከቡ ምሁራት ንወኪላት ድምፂ መድረኽ ኣብ ዝሃብዎ ሓበሬታ ገንዚቦም። እቶም ምሁራት ኣብ ሓበሬትኦም ዓመት 2015 መንግስቲ ኤርትራ ልዕሊ ካልእ እዋን ብዘቤታውን ኣህጉራውን ጸቕጥን ኩነኔን ዝተገርፈላ፣ ሓቀኛ ጸገም ኤርትራዊ ዝተነጸረላ፣ ቁጽሪ ኤርትራዊ ንዴሞክራሲያዊ ለውጢ ቁኑዕ መኣዝኑ ዘንፈተላ ዓመት ምዃና ብምዝኽኻር፣ እዞም ናይ 2015 ምዕባለታት ኣብዛ ንኣትዋ ዘለና ሓዳስ ዓመት 2016 ንቕሎና ደፊኦም ዓወትና ዘቃርቡ ከም ዝኾኑ ኣተንቢሆም። መንግስቲ ኤርትራ ኣብ ወጻኢ ዝርከቡ ዜጋታት ዝተሰደድሉ ምኽንያት ሰብኣውነቶም ስለ ዝተጋህሰ ዘይኮነ፣ ቁጠባዊ ጸገም ስለ ዝደፍኦም ምዃኑ ዘመስክሩ ሓበሬታታት ንምስናድ ኣብ ጽዑቕ ስራሕ ተጸሚዱ ከም ዘሎ ወኪላት ድምፂ መድረኽ ካብ ዝተፈላለያ ሃገራት ሓቢሮም። መንግስቲ ኤርትራ ብመንገዲ ኣብ ወጻኢ ዝርከባ ኤምባሲታትን ማሕበረ ኮማትን ዘስደደኒ ምኽንያት መነባብሮይ ንክመሓየሽ እምበር ሰብኣዊ መሰለይ ተገፊፈ ኣይኮንኩን ዘስምዑ ነጥብታት ዝሓዘለ ቅጥዒ ብዜጋታት ክኽተሙ ይዝርግሕ ከም ዘሎ ዘመልከቱ እቶም ወኪላት፣ ብፍላይ እቶም ንውሕስነቶም ኣብ ዘይተጣበቓ ሃገራት ተሰዲዶም ዘለዉ ዜጋታት ነቶም ቅጥዕታት ክመልኡ ብኤምባሲታት መንግስቲ ኤርትራ ቀጥታዊ ጸቕጥታት ይግበረሎም ከም ዘሎ ኣተሓሳሲቦም። ቁጽሪ ናይቶም ዶብ ሰጊሮም ዕለታዊ ናብ ሱዳን ዝኣትዉ ዘለዉ ኤርትራውያን ስደተኛታት 150 ከም ዝግመት ሓደ በዓል መዚ ክፍሊ ስደት ናይቲ ሃገር ሓቢሩ። እቶም ስደተኛታት ዘስደዶም ጠንቂ ኣብ ዘሕተተሉ ዝጠቕስዎ ነገር እንተ ደኣ ሃልዩ፣ ገደብ ኣልቦ ጉልበታዊ ኣገልግሎትን ወተሃደራዊ ዕስክርናን ከም ዝኾነ ኣረዲኡ። ጽማቕ ዜናዊ ትሕዝቶ ናይዚ ዕለት ኣብዚ ይፍጸም።